ሳምራዊት ጓል 20 ዓመት እያ ንፍዕትን ጻዕራምን ተማሃሪት እውን እያ ኣብዚ ዕድሚኣ ትምህርቲ ወሳኒ ናይ ህይወታ መፍትሒ ምዃኑ ዝተረድኣ እያ ሳምራዊት ኩሉ ነገር ተቐሪብላ በጃ ክዛጓል ያጽንዒ ተባሂላ ብሕንቃቐ እትነብር ሰብ ኣይኮነትን ብጻዕራ እያ ትመሃር ትግህትን ጻዕራምን እያ ክንብል ከለና ግን ተማሃሪ ኣጆኹ ዝብላ ንኽትመሃር ዘበራትዓ ሰብ ወላ ሓደ የብላን ስለምንታይ ናይ ገዛ ሰራሕተኛ ስለ ዝኾነት እንተኾነ ግን ተማሂራ ናይ ኮሌጅ ተማሃሪት ንምዃን በቂዓ እሞ ከዓ ካብቶም ዝበለጹ ሰቐልቲ ዝበሃሉ ተማሃሮ ኤ ፕላስ ካብ ዝረኽቡ ተማሃሮ እያ ብመምሃራና ፍትውቲ ብመማህርታ ከዓ ከም ኣብነት እትረአ ጥራውስታ ከም መወከሲ ኩሉ ግዜ ብብጾታ ዝድለ ኣረድእና እናበሉ ዕረፍቲ ዝኸልእዋ ኣዝያ ንፍዕቲ ሰብ እያ እዛ ሰብ ብለይቲ ኩሉ ግዜ ሰብ ምስ ደቀሰ ኣብ ዓራታ ኮፍ ኢላ መነቓቕሒ ቡን እናሰተየት ድቃሳ ገዲፋያ ዕላምኣ ንምፍጻም ኣብ መጽናዕቲ ትጽመድ እዚ ኩሉ ግን ምእንቲ ጽባሕ ክሓልፈላ እያ ትገብሮ እቶም ኣብ ቤቶም ዘቐመጥዋ ቤተሰብ ዝኾነ ገንዘብ ኣይከፍልዋን እዮም ንሳ ብጉልበታ ብስራሕ ትሕግዞም ንሶም ከዓ መምሃሪ ዝኾና ይሕግዝዋ ዝኾነ ናይ ገንዘብ ምልውዋጥ ኣብ መንጎኦም የለን እዚ እናኾነ ከሎ ግን ንሳ ብሕጉስ መንፈስያ ኩሉ ስራሕ ትዓሞ ዝኾነ ንኸተጽንዕ ዝነግራ የለን ምኽንያቱ ንሳ ትምህርቲ ስለ ትፈቱ ቀትሪ ትምህርቲ እያ ትውዕል ተመሊሰያ ናይ ገዛ ስራሕ ትዓሞ ቤተሰባ ምስ ደቆም ድሕሪ ምድቃሶም ድማ ዝተረፈ ነገራት ኣላዓዒላ ንንግሆ ዝኸውን ቁርሲ ሰሪሓ እያ ኣብ መጽናዕቲ ተኣቱ ካብ 24 ሰዓታት እትድቅሶ ድቃስ ብጣዕሚ ውሕድ እዩ ምኽንያቱ ቤተሰባ ክትስኡ ነቓቂሓ ቁርሲ ኣወዓዓ ቀራሪባ ንቤት ትምህርቲ ብጉያ ስለ ትኸይድ ስድራ ቤታ ክትመሃረሎም ኢሎም እዮም ብሓደራ ንቤተሰብ ሂቦማ ካብ ዕለታት ሓደ ምሸት ከም ኩሉ ግዜ እናጽንዐት ከላ መልእኽቲ ከም ዘለዋ ሞባይላ ኣድመጸት ኖቲፊኬሽን ሪኣ ከዓ መልእኽቲ ንምንባብ ኣብ ፌስቡክ ከፊታ ኣተወት ኣብ ናይ ቤት ትምህርትኹም ናይ ግሩብ ኣካውንት ኣቲኺ ዝጸሓፍክዮ ኮመንት ብጣዕሚ ዘገርም እዩ ኣብ ተማሃሮን መምሃራንን ቤት ትምህርትን ብሓፈሻ ኣብ ትምህርቲ ዘለክ ርድኢት ንምግላጽ ዝጸሓፍክዮ ኮመንት ምስ ረኣኹ ብጣዕሚ እየ ተሓጒሰ እዩ ዝብል እቲ መልእኽቲ ዝሰደደላ ሰብ ኣድናቆቱ ገሊጹ ቀጺሉ ንምዃኑ ተማሃሪት ዲኺ ክብል ሕቶ ጸሓፈላ ኣብቲ እዋን ዘይብሉ ለይቲ ንሳ ተሃዊኻ ዝኾነ ከይመለሰት ንኸባቢ 3 ሰዓታት ዝኸውን መሰጽንዐት ተመሊሳ ናብቲ ናይ ፌስቡክ ገጽ ተመለሰት ደጊማ ነቲ መልእኽቲ ኣንበበቶ ንኽትምልስ ከዓ ወሰነት ብጣዕሚ እየ ዘመስግን ገና ተማሃሪት እየ ዘለኹ ኣብ ስራሕ ይበጻሕኩን በለቶ በዚ ዝጀመረ ዝርርብ ሓደ ክልተ እናበለ ዝተጸሓሕፍዎ መልእኽትታት ቀጸለ ድሕርዚ ኣብ ናይ ፌስቡክ ፔጅ ሪኣ ዝጽሕፈላ ሰብ ዳንኤል ከም ዝበሃል ፈለጠት ውሽጢ ኣትያ ምስ ፈተሸቶ ዝረኣየቶ ነገር ዝኾነ ሰብ ከኣምኖ ዝኽእል ዝኾነ ሕማቕ ዘይብሉ ሰብ ኮይኑ ጸንሓ ብዘይ ዝኾነ ጥርጣረ ክጸሓሓፉ ቀነዩ ቀጺሎም ምድውዋል ጀመሩ እንታይ ዝበላ ይመስለኩም ከማኸ ዝበለት ጓል ኣንስተይቲ ርአ ይፈልጥን በላ ቀጺሉ እውን ንፉዕ ወዲ ተባዕታይ ከማኸ ዝኣመሰለት ጓል ኣንስተይቲ ክምርዖ ዘለዎ ወስኸላ ከምዚ ዓይነት ዘረባ ሰሚዓ ዘይትፈልጥ ሰብ ብዘይካ ምስ ቤተሰባ ምስ ካልእ ቀሪባ ዘይትፈልጥ ንሱ ከዓ ዝኾነ ክትገብር ከላ ቅድመ ኣድናቆት ነቐፌታ ዝዘንባ ኮይና እያ ዓብያ እምበኣር እዚ ንእዝና ክትሰምዖ ደስ ዝብል ቃል ናይ መጀመርያ ግዜ እዩ ቀጺሉ ብዛዕባ ገዛእ ነብሳ ክትዕልሎ ዕድል ከፈተላ ከምዚ ዝበሃል ነገር ኣጋጢምዋ ይፈልጥኒ ነይሩ ስለዚ ነታ ዝተዋህበታ ግዜ ተጠቂማ ንዝሓተታ ሕቶ ንምምላስ ነዊሕ ግዜ ክትጽሕፍ ጀመረት ከመይ ጌርኪ ክትመሃሪ ብኸመይ ክትጽንዒ ምስ መን ክትነብሪ ዝብሉ
ካልእ ሕቶታትን ደራሪቡ ይሓታ ንሳ ኸኣ ጓል 6 ዓመት ጀሚራ ኣብዚ ዘላቶ ገዛ ስራሕ እናሰርሐት ከም ትመሃርን ትነብርን ነገረቶ እንታይ ኪኦም በላ እንዳሓትነዩ በለቶ ሓትነኺ ሓፍትዲ ኽቁመና ኢሉ ብጣዕሚ ሓዘነላን ደንገጸላን ከመይ ኢሎም ከምዚ ይገብሩ ንምዃኑ ደሞዝ ይሓስብልኩ ዶ በላ ዝኾነ ደሞዝ ከም ዘይብላ ነገረቶ ኣብዚ እዋን ሓደ ድኹም ጎና ፈለጠ ንፍዕትን ብልጽትን ምዃና ነጊሩ ምጽንናዕን ምትብባዕን ቀጸለ እንታይ ከም ዘሸግራውን ሓተታ ካብ ቤት ትምህርቲ ንገዛ መምላስ ብጣዕሚ እዩ ዘድክመኒ በለቶ ስለምንታይ ምስ በላ ናይ ታክሲ ስለ ዘይወሃባ ብእግራ ምምልላስ ብጣዕሚ ከም ዘድክማ ነገረቶ ንሱ ጥራይ ዘይኮነ ዝኾነ ሳእኒ ጫማ ብዓቐና ገዚኣ ኣይትፈልጥን እያ ሓትናኣ ዝኣረገ ዘየድልያ ጫማ ከም እትህባ ምስ ነገረቶ ደንገጸላ መንጎ ዕላል እናዛነየ ቁጥር ጫማ ሓቲቱ ገዚኡ ሰደደላ ቀጺሉ ኣብ መንጎ ካብ ዝዕለለቶ ዘከረ ነዊሕን ርሑቕን ብእግራ ተጓዒዛ ናብ ቤት ትምህርቲ ከም እትኸይድ ኣብ ቤት ትምህርቲ ክትበጽሕን ከላ እቲ ብገጻ ዝረአ ድኻምን ምድዋንን ረሃፅን ምስቲ ናይ ኣካላታ ረሳሓት ተወሲኹ ሽታኣ ኣብ ቅድሚ መማህርታ ከም እትሓፍር ከም ዝገብራ ነጊራቶ ነበረት ነዚ መፍትሒ ዝኾና ኢሉ ኸኣ ዝተፈላለየ ሽቶታት ማለት ጨናመና ዝልከ ነገራትን ገዚኡ ሰደደላ ነዚ ነገራት ምስ ረኣየት ኣዝያ ተሓጐሰት ምኽንያቱ ቅድሚ ሕጂ ከምዚ ዝገብረላ ሰብ ኣይትፈልጥን እያ ኣይኮነን ንጨና ንኻልእ ንትምህርታ ዝኾና ጥራዝ ይኹን ፒሮ ብኽንደይ መከራ ለሚነ ኣትረክብ ነይራ በዝኾነ በቲ ህያባት ተቐቢላ ኣመስገነት እንተኾነ ግን ንዝተዋህባ ህያብ ሒዛ ኣብ ናይ ሓትናኣ ገዛ ምእታው ስለ ዘይከኣል ምኽንያቱ ካበይ ኣምፂኽዮ ስለ ትበሃል ስለዚ ምስ መሓዛኣ መማህርታን ተዘራሪባ ንሳ ከም ዝሃበታ ኮይና ክትዋሳእ ተረዳድኣ እንተኾነ ግን ካበይ ከም ዝረኸበቶ ኣጥቢቓ ሓቲታ ብፌስቡክ ዝተላለየቶ ሰብ ክትኣምን ከም ዘይብላ ነገረታ ድሕርዚ ምስ ዳንኤል ዘለዋ ርክብ መሊሱ ቀጸለ ንሱ ከም ኣፍቃሪት እዩ ዝዕልላ ንሳ ግን እዚኢታት ኣይርድኣን እዩ ነገራት ሕውስውስ ክብልዋ ጀመሩ ዓርኪ ኣፍቃሪ ዝበሃል ኣይትፈልጥን እያ ሓደ መዓልቲ ድሕርቲ ከም ልሙድ ዝገብርዎ ናይ ቴሌፎን ዕላል ካብ ርሑቕ ቦታ ናብቲ ዘላቶ መጺኡ ክረኽባ ከም ዝኾነ ነገራ ብኸመይ በለቶ ንሱ ምሁርን ጽቡቕ ስራሕን ዘለዎ ስለ ዝኾነ ናብ ከተማ መጺኡ ተወዳዲሩ ስለ ዝተዓወተ ንቓለ ምሕትት ከም እንተጸውዐን ኣብ ከባቢኣ ክቕመጥ ምዃኑን ነገራ ንሳ ኸኣ ብጣዕሚ ተሓጐሰት ነተን ዝበላ መዓልታትን ሰዓታትን ብህንጡይነት ክትጽበየን ጀመረት ወያ ዳንኤል ከም ዝበሉ ኣብታ ዝበላ መዓልቲ መጸእ ቴሌፎን ደው ኢሉ ንኽረኽባ ቆጸራ ሓዙ ከምዚ ኸኣበላ ሰዓት 10 ፈርቓን ካብ ትምህርቲ ተጸሊኡኒ ኢልክ ውፂእ ምኽንያቱ ብድሕሪኡ ኣነ ቃለ ምሕትት ስለ ዝኣቱ በላ ሕራ ኢላ ተሰማሚዓ ሓደረት ንግሆ ተሲኣ ትምህርታ ኣተወት ኣብ ናይ ቆጸራ ሰዓታ ኸኣ ከም ስምምዓ ተጸሊኡኒ ኢላ ወፀት መቸም ንጓል 20 ዓመት ዝኾነት ጎርዞ ዝኾነ ክጥርጥራ ዝኽእል የለን ንስድራ ደው ኢሉ ከረጋግጽ ዝፍትን እውን ዝሕሰብ ኣይኮነን ሳምራዊት ደገ ወፂያ ደወለትሉ ኣበይ ከም ዘሎ ሓተተቶ ብመኪና ይመጽእ ከም ዘሎ ነገራ መኪና ኣለካ ድዩ ትዝውር ዲኻ በለቶ ንሱ ግን መኪና ከም ዘይብሉን ከም ዘይዝውርን ግን ምኒባስ ተኾናቲሩ ይመጽእ ከም ዘሎ ነገራ የማን ጸገም እናጠመተት ምጽባይ ጀመረት ዳንኤል እውን ኣይደንጎየን ቀስ ኢሉ ቀረባ እቲ ኣብ ፌስቡክ ዝረኣየቶ ሰብ ዝኾነ ለውጢ ዘይብሉ ምስተን ዝረኣየቶ ክዳውንቱ ኣቀማቕምኡ ጸጉሩ ድምፁ ቅምጥ ኢሉ ሰላም በላ ብጣዕሚ ተሓጐሰት ብምምጽኡ ጥራይ ግን ኣይኮነትን ተሓጒሳ ብዘረብኡ እውን እያ ተሓጒሳ ምኽንያቱ ካብቲ ብስእሊ ዝርአየክ ንላዕሊ ጽብቕቲ ኢኺ በላ ሽዑ ዕለት ክውድሳን
ኣብ ዝተፈላለየ ቤት ምግብን መዘናግዕን ቦታታት ከዛውራ ውዒሉ ንገዝኣ ኣብፅሓ። ዝቐጸለ መዓልታት ከም ምዱብ ንቤት ትምህርቲ ክትከይድን ክትምለስን ዘብፅሓን ዝመልሳን ንሱ ኾነ። ድሕሪ ዝተወሰነ መዓልታት ንኻልኣይ ግዜ ካብ ትምህርቲ ኣመኽንያ ንኽትቦክር ነገራ። ንምንታይ ምስ በለቶ ገዛ ከም ዝተኻረየ ኩሉ ዘድሊ ንብረት ከም ዝመልኦን ናይ መግቢ መሳርሒ ድስቲ ኩስኩስቲ ከመይ ምዃኑ ስለ ዘይፈልጦ ንኽትሕግዞ ኣእመና። ንሳ ኸኣ ከም ዝለመደቶ ሓሚመ ኢላ ደጊማ ክላስ ቀፂዓ ረኸበቶ። ተተሓሒዞም ኩሉ ንመግቢ መሳርሒ ዝኸውን ባህላዊ ንብረት ገዛዚኦም ብኻርቶን ዓሺጎም ኣብቲ ዝተኻረይዎ ገዛ ኣተዉ። እንተኾነ ገዛ ከም ዝተጸበየቶ ስለ ዘይጸንሓ ቀባሕባሕ በለት። ምኽንያቱ ኩሉ ገዚኤ ስለ ዝበላ ሳሎን፣ ቲቪ፣ ፍርጅ ዘመናዊ ገዛ ተጸብያ ነበረት። እንተኾነ ግን ብዘይካ ፍርናሽን እተን ዝገዝእወን ንብረትን ካልእ ኣይነበረን። ፍርሒ ተሰምዓ። ኩሉ ገዚኤ ይበልካን እንዲኻ በለቶ። ንሱ ግን ዝኾነ መልሲ ከይመለሰ ኣብ ሰውነታ ተጸግዐ። ክተናኽፋ ኸ ጀመረ። ነገራት ሓሶት ምዃኖም ተረድአት። ንበይና ኣብ ጥርሑ ገዛ እንታይ ከም ትገብር ጠፋኣ። ክዳኑ ኸውፅእ ንዝረኸበታ ዕድል ተጠቂማ ድማ ሃዲማ ካብቲ ከባቢ ተሰወረት። ድሕሪዛ መዓልቲ እዚኣ ነቲ ሰብ ንኸይትሪኦን ከይትረኽቦን ወሰነት። ምኽንያቱ ኣብ ልዕሊኣ ክገብሮ ዝሓሰበ ካብ ኣግባቡ ስለ ዝተረድአት። እቲ ዝወሰነቶ ውሳነ ኣሚና ንኸተተግብሮ ኸኣ ገዝኣ ተመለሰት። ኣብዚ ኩልና ንሓስቦ ወይ ኣብ ሓሳብና ዝመጸልና ኩነታቱ ስለ ዝተዓዘበቶ ካብ ንግህኡ ዝነውቀወ ዝብእስ ንየድሕን ኢላ ካብ ሽግር ተገላጊላ ኢና ንብል። እንተኾነ ግን እቲ ዝዓበየ ጸገም ናይ ህይወታ ሓደ ኢሉ ዝጅምር ካብዚ እዩ። ሳምራዊት ድሕሪ ንዳንኤል ብኹሉ ነገር ምዕፃዋ ኣብ ትምህርታ ከተተኩር ጀመረት። ምኽንያቱ እዛ ናይ ኤ+ ተመዝግብ ዝነበረት ተማሃሪት ቢ ምስ ተምጽእ ዘይወሓጠላን ኣደዳ ብኽያትን ኣንጾርጽሮትን ከም እትኸውን ሕጂ ግን ናይዚ ሰሚስተር ውጽኢት ስርሓ ናብ ሲን ዲን ወረደ። ክሳብ መማህርታን መምሃራናን ዘስተውዕሉላ ዝግረሙላን ኮኑ። እንታይ ወሪድዋ ኣብ ምባል በጽሑ። ጸገማ ክፈልጥውን ክሓትዋ ጀመሩ። እቲ ዘሕዝን ግን ዳንኤል ወላ እኳ ዓጽያቶ ርክብ ከተቋርጽ እንተፈተነት ክርሕቀላ ኣይከኣለን። ትምህርቲ ክትከይድን ክትምለስን ኣብ ጎደና እናተጸበየ እናኸተረን ክጸርፋን ከፈራርሓን ክሃርማን ጀመረ። ነዚ ኩሉ ዘጋጥማ ጸገማት ኣበይ ኣትያ ከም ትፈትሖ ክሳብ ዝጠፍኣ ኮነት። እዛ ጓል 20 ዓመት ሰብ ሓደ ትፈርሖ ነገር ኣለዋ። እዚ ነገር ናብ ሓትናኣ ክበጽሕ ኣይትደልን እያ። ንሱ እውን ከይነግረላ ትጥንቀቕ እያ። ብኸምዚ እውን ክትገላገል ኣይከኣለትን። በታ ትፈርሓ ነገር መጺኡ ኣብ እንዳ ሓትናኣ ማዕጾ ክኩሕኩሕ ጀመረ። በዚ ኸኣ ኣማራፂ ስኢና ከተዘራርቦ ጀመረት። ብሎክ ጌራቶ ዝነበረት ስለ ዝኸፈተትሉ ክድውለላ ጀመረ። ምፍርራሕ ምጽራፍን ቀጻሊ ኾነ። ብናታ እምነትን ኣተሓሳስባን ኣብቲ ኸዶ ስለ ዝነበረ ኩሉ ከም ዘሎ ተቐቢላ ትምህርታ ክትቀጽል ተጸሚማ ቀጸለት። እዚ ነገር ን3 ሰሙን ቀጸለ። ድሕሪ ናይ 3 ሰሙን ናይ ቴሌፎን ምፍርራሕን ጸርፍን ብኣካል ክራኸቡ ምስ ጀመሩ ግን ደሃይ ሳምራዊት ጠፍአ። ኣብዛ ኣትያ ዝብል ዘየለ ዝፈልጥ እውን ተሳእነ። ኣበይ ኣትያ ኢሉ ዝሓትት ተሳእነ። ስማ ኣልዒሉ ክዝክራ ዝኽእል ተሳእነ። ሓትናኣ ወላ እኳ ብመማህርታ እንተሓተተት ካብኡ ሓሊፋ ክትስንብድን ክትደልያን እውን ኣይተበገሰትን። እታ ቐንዲ መሓዛኣ ደዊላ ምስ ረብረበት ናብ ሓትናኣ ኸይዳ እኳ እንተሓተተት ብዛዕባ ዳንኤል ዝበሃል ሰብ እንተፈለጠትን ዝኾነ ከይተዛረበት ብመገዳ ንትደልያ ጥራይ ካብ ምፍታን ሓሊፋ ዝኾነ ክትገብር ኣይከኣለትን። ጉዳይ ሳምራዊት ዝኾነ ዝሓተሉ ተሳኢኑ ትምህርታ ተቋርጽ።
ንፖሊስ ዝነግረላ የለ ኣብያላ ዝብል የለ መዓልታት ሰሙናት ኣዋርሕ እናበለ 3 ወርሒ ሓለፈ። ድሕሪ ነዊሕ ግዜ ናይ ሳምራዊት ህላወን ሞትን ንምፍላጥ ኣብ ክትፈልጠሉ ዘሸግረሉ ግዜ ግን ብሓንቲ መንእሰይ ጓል ኣንስተይቲ ኣንፈት ተረኽበ። እዚኣ ሰብ ንሳምራዊት ብስጋ ኾነ ብምሕዝነት ብዙኾነ ትዛመድ ኣይኮነትን። ኣብ እንዳ ፖሊስ ቀሪባ ቃላ ክትህብ ከላ ካብ ዝበለቶ ኣብ ገዛይ ሓንቲ ትካረ ክፍልላትኒ ቅድሚ ቁሩብ ግዜ ንሓደ ሰብ ኣካረየ ኣለኹ ኣብኡ ሓንቲ ጓል ኣንስተይቲ ትቕተላላ በጃኹም ቀልጢፍኩም ርድእዋ ኢላ መልከተት። ፖሊስ ብዝተዋህቦም ሓበሬታ መሰረት ኣብቲ ቦታ ምስ በጽሑ ሓቂ ኮይኑ ረኸብዎ። ብቐጥታ ንሕክምና ሆስፒታል ኣሕለፍዋ። ምኽንያቱ ብዝወረዳ ማህረምቲ ኣካላታ ስምብራትን ምልክታትን መሊኡ ብእግራ ክትከይድ ዘይትኽእል ኮይና ኣጸኒሓቶም። ናይ ሕክምና መርመራ ምስ ተገበረ እታ ሰብ ሳምራዊት ኮይና ጸንሐት። ነዚ መከራ ዘውረደላ ኸዓ ዳንኤል ኮነ። ዳንኤል ኣብ ፖሊስ ቀሪቡ ቃሉ ሃበ። ፖሊስ ንዝኣከቦ መረጋገፂታት እዞም ክልተ ሰባት ሳምራዊትን ዳንኤልን ብፍጹም ዘይራኸቡ ኾኑ። ዳንኤል እቲ ብልዕሊኣ ዝፈጸሞ በደልን ጾታዊ ዓመፅን ወላኳ እንተዘይከሓደ ብድሌታ ዝገበርዎ ምዃኖም ይዝዛረብ። ሳምራዊት ግን ኣንኳይዶ ንኸምዚ ተግባር ክትሓቶን ክትገብርን ዓርኪ ይኹን ኣፍቃሪ እውን ዘይነበራን ከምዘይትፈልጥን ተዛረበት። ዳንኤል ግን ከምዘይጨወያን ብዘይፍቓዳ ከምዘይገበሮን ድርቕ ኢሉ ምእማን ኣበየ። ካብዚ ንድሓር ፖሊስ ብናቶም ቴክኒካዊ ናይ መርመራ መስርሕ ክፍትሹ ጀመሩ። ዳንኤል ዝኾነ ይርከበኒ ኢሉ ኣይሓሰበን። ብዝተገብረ ዝተፈላለየ መርመራ ግን ኣብ ናታ ናይ ቴሌግራም መልእኽትታት ናይ ዳንኤል ናይ ድምፂ መልእኽቲ ብዙሕ ናይ ምፍርራሕ ቃላት ተረኽበ። ገለ ካብቲ ዝተጠቕመሉ መፈራርሒ ነገር ሓትንኣ ከም ዝነግረላ ክኸውን ከሎ ናታ ድማ ንኸይነግረላ እናለመነቶ ብድምፂ ተቐሪጹ ተረኽበ። ተመሊሱ ኸዓ ይቕሬታ ሓቲቱ ዘፈራርሓ ስለ ዘፍቅር እምበር ካሃስያ ደልዩ ከም ዘይኮነ ይነግራ። ንሳ ኸዓ መስኪንን ገርህን ስለ ዝኾነት ሓቂ መሲልዋ ተኣምኖ ነበረት። ፖሊስ ነቲ ዝረኸቦ ናይ ድምፂ መልእኽታት ሒዙ ጉዳዩ ናብ ቤት ፍርዲ ኣሕለፎ። እቲ ናይ ድምፂ መልእኽቲ ሓደ ክልተ ዘይኮነስ ብጽሑፍ እንተዝረአ ሓደ ሙሉእ መጽሓፍ ዛንታ ምኾነ ነይሩ። ሳምራዊት ምፍራሓ ዝገረሞ ክህሉ ይኽእል ይኸውን፣ ሓቂ ክትፈርሕ ዝብል የለን። በንጻሩ ግን እዚ ኩሉ ሰሚዓ እንተዘይትፈርሕን እንተዘይተኣምኖን እዩ ዘገርም። ምኽንያቱ ወላኳ ጓል 20 ዓመት እንተኾነት ሓንቲ ዘይትፈልጥ ኣብ ትሕቲ ሰብ ተጨኪና ተዓፊናን እትነብር ሰብያ ካልእ ኣብ ደገ ሜድያ ዝዝረበሉ ዘየድፍር ነውራም ዝኾነ ኣብ ልዕሊ ሳምራዊት ከም ተፈጸመ ተወሳኺ መርትዖታት ካብ ሕክምና ናይ መርመራ ውፅኢት እውን ተረኽበ። ኣብ መወዳእታ እውን ንሳምራዊት ዘሰንብድ ዛንታ ኸዓ ተፈጥረ። ዳንኤል ከምቲ ዝበሎ ኣብ ርሑቕ ቦታ ዝሰርሕን ተወዳዲሩ ንኽሰርሕ ኣብ ከተማ ዝመፀ ጽቡቕ ደሞዝ ዘለዎ ምሁር ደይኮነስ ብድሕሪ ገዛ ነፀላ መንደቕ እንዳሓትንኣ ዘሎ ገዛ ሓንቲ ንእሽተይ ገዛ ተኻርዩ ዝነብር ግለሰብ ምዃኑ ጸንሐ። ንሱ ንሳምራዊት ምእታዋን ምውፃኣን ዝግባእ እናተኸታተለ ዘጽንዐ ጸገማታ ብምርዳእ ዝመዝመዘን ምዃኑ ተዛረበ። ንምንታይ ነቲ ገዛ ከም ዝተኻረዮ ምስ ተሓተተ ገዛ ተኻሪኻ ካብ ናይ ሓትነይ ገዛ ኣውፃኣኒ ኢላትኒ ኢሉ ቃሉ ሃበ። እዚ ግን ተቐባልነት የብሉን። ምኽንያቱ ወላ በዓልቲ ቤቱ ክገብራ እንተሓሰበ ነቲ ልዕሊዓ ዘውረዶ በደል ርኢኻ ንኽፃወተላን ፍትወት ስግኡ ክርውየላን ዝኽእል ቦታ ክጥቀመሉ ካብ ምሕሳብ ዝሓልፍ ኣይነበረን። እዚ ኩሉ ሰነዳት ተታሒዝዎ ኣብ ቤት ፍርዲ ደው ምስ በለ ብዘየወላውል ገበነኛ ኮይኑ ተረኽበ። እቲ ዝገርም
ደፋር ምዃን ፍርዱ ኣብ ዝወሃበሉ እዋን እውን ከይሓፈረ ሳምራዊት ብዛዕባ ዝወረዳ በደል ክትምስክር ኣብ ዝተስእትሉ መጋባእያ ዓጀቦ ንገዛእ ርእሳ ንኸይትምስክር ስቕ ክትብል ለመና። ምኽንያቱ ለዋህን ገርህን ምዃና ይፈልጣዩ። ዝኾነ ግን ካብ ሕጊ ከምልጥ ኣይከኣለን። ንነዊሕ ዓመታት ኣብ ቤት ማእሰርቲ ክጸንሕ ተወሰነሉ። ሳምራዊት ከዓ ብናይ ፖሊስ ምትሕብባር ኣብ ዝተዳለወላ ግዝያዊ ቦታ ኮይና ኩነታት ጥዕናኣ ከም ትከታተል ተገብረ። ድሕሪ ናይ ሕክምና ግዜ ምውዳኣ ካብቲ ግዝያዊ ቦታ ምስ ወፀት ኣብ ትኸዶ ቦታ ጠፍኣ። ኣብ ሓትናኣ ከይትምለስ ሓትናኣ ኩሉ ነገር ፀጊባ ዝገበረቶ እያ ኢላ ስለተኣምን ቤት ፍርዲ መፂኣ ክትከታተላ ሲትረፍ ክትሪያን ብዛዕባ ጥዕናኣ ክትሓትትን ኣይደለየትን። ስለዚ እምበኣር ሳምራዊት ከይፈተወት ተገዲዳ ናይ መጻኢ ተስፋ ትምህርታ ንጎኒ ገዲፋ ኣብ ትሕቲ ካልእ ሰብ ኮይና ከም ናይ ገዛ ሰራሕተኛ ተቆፅረት።